ሰላም ዝኸበርኩምን ዝኸበርክን ሰማዕትና። ብመሰረት ሰነዳት ሚኒስትሪ ትምህርቲ መንግስቲ ኤርትራ፣ ኩሉ ዜጋ ዕድል ትምህርቲ ንኽረክብ ኣብ ነፍሲ ወከፍ ዓዲ ሓንቲ መዋእለ ህጻናት፣ ኣብ 3 ኪሎ ሜትር ሓንቲ ናይ መባእታ፣ ኣብ 5 ኪሎ ሜትር ሓንቲ ናይ ማእከላይ ደረጃ፣ ኣብ 10 ኪሎ ሜትር ሓንቲ ናይ ካልኣይ ደረጃ ኮሌጃት ኣገልግሎት ትምህርቲ ክሳብቲ ዝረሓቐ ከባቢታት ንምስፋሕ ብዕቱብ ተሰሪሑ ኣሎ። ብዛዕባ ፖሊስን ስትራተጂን ሚኒስትሪ ትምህርቲ ኣብ ምምዕባል ዓቕሚ ሰብ እንታይ ይመስል ኣብሪሁ ክገልጸልና ንዳይሬክተር ምምዕባል ዓቕሚ ሰብ ሚኒስትሪ ትምህርቲ ኣቶ ግርማይ ገብረሂወት ተወኪስናዮ ኣለና። ክትከታተሉና ኣቐዲመ ብኽብሪ ዝዕድመኩም ምሳኹም ዝጸንሕ ፍሬወት ዳንኤለ። ሰናይ ምክትታል መደብ። ፖሊሲን ስትራተጂን ናይ ሚኒስትሪ ትምህርቲ ናይ ምምዕባል ዓቕሚ ሰብን እቲ መበገሲኡ ካብቲ ፖሊሲን ስትራተጂን ናይ መንግስቲ ኮይኑ፣ እቲ ናይ ሚኒስትሪ ትምህርቲ ድማ ምስቲ ናቱ ኩነታትን ምስቲ ናቱ ህልው ኩነታትን ዝኸይድ ኣወሃሂዱ የቕርቦ። እዚ ንርእሱ ፖሊሲ ክበሃል ከሎ፣ በታ እዋናዊ ጥራሕ ዘይኮንካ ካብቲ ድሕሪ ባይታ ስለ ትምርኮስ፣ ኩሉ እቲ ፖሊሲ ናይ ሚኒስትሪ ትምህርቲ መንቀሊኡ ካብቲ ኣብ ግዜ ብረታዊ ቃልሲ ዝካየድ ዝነበረ ናይ ክፍሊ ትምህርቲ ናይ ህዝባዊ ግንባር ካብኡ እዩ ዝብገስ። ድሕሪኡ እውን ኣብ ድሕሪ ነጻነት ኣዋጅ ግዝያዊ መንግስቲ ኤርትራ ናይ 91፣ ሕንጻጽ ማክሮ ፖሊሲ መንግስቲ ኤርትራ 94፣ መሰጋገሪ ቅዋም ህግደፍ 94፣ ቅዋም መንግስቲ ኤርትራ፣ ከምኡ እውን ናይ ኮንሰፕት ፔፐር ናይ ቅልጡፍ ምስግጋር ስርዓተ ትምህርቲ ኣብ 2002፣ ሃገራዊ ቅዋም 2000፣ ቅዋም ትምህርቲ ምርኩስ ብምግባር ይሕንጸጽ። እዚ ሕጂ ዝተፈላለየ ኣካላት ዘውፅኦ ፖሊሲታት ነቲ ሚኒስትሪ ትምህርቲ ዝሕንጽጾ መደባትን ቅዋማትን ኣብኡ ተመርኪሱ ይኸይድ ማለት እዩ። እዘን ዝተፈላለዩ ኣካላት ዝጠቐስክወን ኣብ ውሽጢ እቲ ቅዋመን እውን ንትምህርቲ ዝምልከት ስለ ዘለዎን ንዕኡ ኣወሃሂዱ ንዕኡ ንምትግባር እዩ ዝኸይድ። ሕጂ እቲ ዝተፈላለዩ ኣካላት ዘውፅኦ ቅዋማት ወይ ፖሊሲታት ነንስርሑ ዝምልከት ኮይኑ፣ ሚኒስትሪ ትምህርቲ ከዓ ንዕኡ ዘገልግል ዓቕሚ ሰብ ንምፍራይ ከም ኣካል መደቡ ይወስዶ። ኣብ መጨረሻ ትግባርኡ ክረአ ከሎ ናይ ኩሎም እዞም ዝተፈላለዩ ኣካላት ብዝገብርዎ ኣበርክቶ ዝህልዎም ተሳታፍነት ጻዕርን፣ እቲ ሃገር ድሙር ዝኾነ ውጽኢት ናይቲ ፖሊሲታት ትግባረ ክርኢ ይኽእል ማለት እዩ። ካብተን ኣቐዲመ ዝጠቐስክወን ዝተፈላለዩ ኣካላት ዘውፅኦ ካብቲ ዝደጋገም ዝበሃል ሓደ ህላወ ምዕሩይ ዝርግሐ ዕድል ትምህርቲ ምርግጋጽ ዝብል እዩ። ብዝተፈላለየ ምኽንያት ዝርግሐ ትምህርቲ ዘይበጽሖ ከባቢታት ከም ዝበጽሖ ምግባር ቀዳምነት ምሃብ፣ ከምኡ ከዓ ቆልዑ ንኸይመሃሩ ዝኾነ ዕንቅፋት ዘሎ ንዕኡ ንምውጋድ ምጽዓር፣ ካልእ እውን ምዝርጋሕ ጥራሕ ዘይኮነ ምዕሩይ ዝኾነ ምክፍፋል ናይ ጸጋታት እውን ከም ዝህሉ ምግባር ማለት እዩ። ከምዚ ንፈልጦ ኣብ ሃገርና ኣብ ዝተፈላለዩ ኩርናዓት ዝተፈላለየ ዕድመ ዘለወን፣ ዝተፈላለየ ምዕባለ ዘለወን ቤት ትምህርትታት ኣለዋ። ብመሰረት እቲ ቅዋምን ድልየትን ናይቲ ሚኒስትሪ ግን እቲ ጸጋታትን እቲ ዕቤትን ኣብ ኩሉ ማዕረ ክኸውን እዩ ዝድለ። እቲ ቀንዲ ጻዕርናስ ንዕኡ ንምብጻሕ እዩ ማለት እዩ። ስለዚ ሓደ ካብኡ እሱ ኮይኑ፣ ካልእ ዝርግሐ ቅድመ ትምህርቲ ወይ መዋእለ ህጻናት ምስፋሕ ከም መሰረት ናይ ኩሉ ትምህርቲ ስለ ዝኾነ፣ ኣብቲ ንኡስ ዕድሚኦም ዝግበር ተሳትፎ ኣገዳሲ እዩ። እዚ እውን ኣብ ግምት ኣቱ፣ ከም ሰበኽ ሳግም መነባብሮ ዘለውን ፍሉይ ድልየት ትምህርቲ ዘለዎም ስፔሻል ኒድስ ዝምልከቱ ቆልዑት እውን ቀዳምነት ክወሃቦም ቆላሕታ ክግበረሎም። ሕቶ ደቂ ኣንስትዮ፣ እዚ እውን ሓደ ካብቲ ቀንዲ ቀልቦ ዝወሃቦ እዩ። ካልእ ቅድመ ትምህርትን መባእታ ትምህርቲ ደረጃ ትምህርትን ብቋንቋ ኣደ ምምሃር፣ ካብ ማእከላይ ደረጃ ንላዕሊ ድማ ብእንግሊዝ ምምሃር፣ ብሓፈሽኡ ድማ ሃገርና ልዑል ቋንቋዊ ብቕዓት ዘለዎም ዜጋታት ናይ ምፍራይ ጻዕሪ ክትገብር ከም ዘለዋ ዝእምት ፖሊሲ ኣሎ። ፖሊሲ ሚኒስቴር ትምህርቲ ኤርትራ ክሳብ መባእታ ንዘሎ ደረጃ ብነጻ ይወሃብ ዝብል ምዃኑ ዝጠቐሰ ኣቶ ግርማይ ገብረሂወት ብምቕጻል፣ ኣብ መባእታ ብፍላይ ከኣ ብነጻ ምዃን ጥራሕ ዘይኮነ ግዱድ እዩ ዝብል። ኩሉ ኣካል ናይ ሕብረተሰብና ብውሕዱ መባእታ ደረጃ ክውዳእ ኣለዎ። እዚ ብግዱድ መልክዕ፣ ግዱድ ክበሃል ከሎ ካልእ መቕጻዕቲ ገለ ዘይኮነስ ብዝከኣለካ መጠን ደፋፊእኻ እታ ጉዳይ እቲኣ ትማላእ ከም ዘለዋ እዩ። ካልእ ከም ኩላህና ከም ንፈልጦ ግን ካብ ቅድመ ትምህርቲ ክሳብ ላዕለዋይ ደረጃ ትምህርቲ ዋላ እውን ሞያዊ ትምህርቲ ዋላ ማህደረ ትምህርቲ ዝወሃብ ኩሉ፣ እቲ ፖሊሲ ደኣ ክሳብ መባእታ ማእከላይ ደረጃ ብል እምበሪ ኣብ ሃገርና ብነጻ ምዃኑ ኩላህና ንፈልጦ ኢና። ብሓልዮት መንግስቲ እዩ ዝኸይድ። ካልእ ካብቲ ፖሊሲታት ውፉያትን ንቑሓትን ብሉጻት መማህራን ከም ዝህልዉኻ ምግባር ዝብል እዩ። ትምህርቲ ብዓይነቱ ብቑዕን ብሉጽን ከም ዝኸውን ምጽዓር፣ ክለሰ ሓሳብን ምስ ግብሪ ተዛሚዱ ክኸይድ ከም ዘለዎ፣ ነፍሲ ወከፍ ዜጋ ምስ ደረጃ ትምህርቱ ዝመጣጠን ግብራዊ ናይ ስራሕ ክእለት ከጥሪ ኣለዎ። እቲ ዝመሃሮ ትምህርቲ ክለሰ ሓሳባዊ ኮይኑ ዘይተርፍ፣ ኣብ ዝኾነ እዋን ግን ገለ ሞያ ሒዙ ክወፀሉ ዝኽእል ክኸውን ኣለዎ ይብል። ኣካላዊ ጥዕናን ድሕነት ምሕላው ዘረጋግፅ ናይ ዜጋታት ዕቃበን ምልማዕን ኣከባቢ፣ ካብኡ ከዓ ትምህርቲ ኣብ ምድንፋዕ ቁጠባዊ ዕብየትን ኣብ ምንካይ ምውጋድን ድኽነትን እውን ተርኡ ክፃወት ኣለዎ። ብዝተፈላለየ ክእለት፣ ብዝተፈላለየ ዓቕሚ ምስ ኣብቲ ናይ ስራሕ ዓለም ዝተዋፈረ ኩሉ ዜጋ ነብሱ እንዳኸኣለ ስለ ዝኸይድ ድኽነት ይውገድ ኣሎ ማለት እዩ። ትምህርትን ስልጠናን ብናይ ሓደ ግዜ ቅላዕ ዝውዳእ ስለ ዘይኮነ ቀፃሊ ስልጠና ንዕብየት ትምህርቲ ከም ዝህሉ፣ ካልእ እቲ ዜጋ ብመንግስቲ ዝቐርበሉ ጥራሕ ዘይኮነ ነብስኻ ንምምዕባል ዝብል ባህሪ ኣተሓሳስባ እውን ክሰርፅ ከም ዘለዎ፣ ሃገርና ብዘመናዊነትን ሳይንስን ቴክኖሎጂን ዝሰጎመት ምዕብልቲ ክትከውን፣ ብኣህጉራዊ ደረጃ ተወዳዳርነቱ ዘረጋግፅ ቁጠባ፣ ነዊሕ መጻኢ ምዕባለ ዝጠመተ ኣካይዳ ሓያል ሃገር ክሃንፅ ዝኽእል ዜጋ ምፍራይ፣ ኣብ ነንሕድሕድካ ምትሕልላይን ምጽውዋርን ነብስኻ ምኽኣልን እውን ሓደ ካብቲ እቲ ምውድዳር ናይ ስራሕ፣ ናይ ፍልጠት፣ ናይ ክእለት ኣብ ቦትኡ እኳ እንተሃለወ፣ ኩሉ ግዜ ስኒት ዘለዎ ሃገር ክኸውን ኣለዎ። ምትሕግጋዝን ምትሕልላይን ክህሉ ኣለዎ። ስለዚ ብክእለቱን ብዓቕሙን ብሃብቱን ነንሕድሕዱ ዝጓመድ ወይ ዝቀታተል ዘይኮነስ፣ ተሳንዩ ንሃገሩ ዝሃንፅ ብሰላም ዝነብር ክኸውን ኣለዎ። ትምህርቲ ንሃገራውነት፣ ንዲሞክራሲ፣ ንማሕበራዊ ፍትሒ፣ ንሃገርን ዜጋታትን ልዑል ክብሪ ዝህብ መንእሰይ ዘፍሪ ክኸውን ኣለዎ። ብንቕሓትን ብተግባርን ውፉይነት ኣብ ስራሕ፣ ኣብ ነብስኻ ምኽኣል ዘረጋግፅ ክኸውን ኣሎ። ካብ ድሑር ማሪታዊ እምነታትን ተግባራትን ሓራ ክኸውን፣ ልዑል ንቕሓት ክእለት ኣብ ስነ ጥበብን ስፖርትን ስነ ፍልጠታዊ ምርምርን ክህልዎ፣ ምዕቃብ ቀጻልነቱ ንምርግጋጽን ኣብ መስርሕ ብረታዊ ቃልሲ ዝተጠርየ ብሉጽ ክብርታትን ተመክሮን። ነዚ ኩሉ እዚ መትከላት እዚ ኣወሃሂዱ እዩ እቲ ሚኒስትሪ ትምህርቲ ዝሰርሕ። ነዚ ተዘርዚሩ ዘሎ ናይ ብዙሕ ንኽትግበር ናይ ብዙሕ ረቋሕታት ጽልዋ ኣለዎ። ሚኒስትሪ ትምህርቲ ከዓ ናይ በይኑ ጥራሕ ዘይኮነ፣ ኩሎም ኣብ ኣካላውን ኣእምራውን ስምዒታውን ስራሓት ዝዋስኡ ኣካላት ናይቲ መንግስቲ ብዘበርክትዎ ኣብቲ መጨረሽኡ ንክበፅሕ ይፅዕር ማለት እዩ። ስለዚ ከም ሓላፍነት ናይ ኣካላት መንግስትን ህዝብን ወለድን ይሓትት ማለት እዩ። እዚ ነገር እዚ ኣብ ምሉእ ትግባረ ንክኣቱ። መምህር ቀላሲ መኣዝን ዝብል ኣበሃህላ ንርዝነት ሞያ መምህርና ዘረድእ እዩ። ሎሚ ካብ ሃገርና ኤርትራ ብዕድመ ናጽነት ብዓሰርተታት ዓመታት ዝቕድማና ሃገራት ንዘይብለን ኮሌጃት ወኒና ዜጋታት ፍልጠት ክትምግበሉ በቒዓ ኣላ። ምስ ዝተፈላለያ ሃገራት ኤሽያ፣ ኤውሮጳ፣ ኣፍሪቃ፣ ማእከላይ ምብራቕን ካልኦት ሽርክነታዊ ርክባት ብምግባር ዜጋታት ክሳብ ዶክትሬት ዝበጽሕሉ መንገዲ ንምጥጣሕ ብመንገዲ ላዕለዋይ ትካላት ትምህርቲ ይስርሓሉ ኣሎ። ነቶም ናይ ደገ ዕድላት ዘይረኸቡ ድማ ካብ ዓለማዊ ምዕባለ ከይድሕሩን ከይተርፉን ብምሕሳብ ብናይ ምልእኣኽ ትምህርቲ ማዕረ መዛንኦም ዝጎይሉ መንገዲ ተጣጢሕሎም ኣሎ። እዚ እውን ዝሓቶ ባጀት ቀሊል ከም ዘይኮነ ምዝካር ኣድላዪ እዩ። መንግስቲ ብቐጻሊ ዝጉስጉሰሉ ዜሮ ብኽነት ዓቕሚ ዜጋታት ምስ ምዃኑ ነቶም ናብ ኮሌጃት መእተዊ ነጥቢ ዘይረኸቡ ብመንገዲ ማሞስ፣ ቤት ትምህርቲ ስነ ኪነት ዊና፣ ዶንቦስኮ፣ ማይ ሓባርን ካልኦት ተመሳሰልቲ ትካላት ፍሉይ ናይ ሞያ ስልጠና ብምውዳድ ህይወቶም ዝመርሕሉ ካብ ተጸባይነትን ተንበርካኽነትን ነጻ ዝኾኑሉ ባይታ ፈጢሩሎም ይርከብ። ክቡራትን ክቡራን ሰማዕትና፣ እዚ ክግለጽ ጸንሐ ኣብ ምምዕባል ዓቕሚ ሰብ ዘተኮረ ኮይኑ፣ ኣብ ምምዕባልን ምስልጣንን መምህራን ከ ንዝብል ሕቶ ኣቶ ግርማይ ገብረ ህይወት፣ ዳይሬክተር ምምዕባል ዓቕሚ ሰብ ሚኒስትሪ ትምህርቲ፣ ብኸምዚ ዝስዕብ ገሊጹልና ኣሎ። ናይ ኩሉ ኣበርክቶ ክንብል ከለና ናይ መምህር ተራ ኸኣ ቀሊል ጌርካ ዝውሰድ ኣይኮነን። መምህር ዝለዓለ እጃም ከበርክት ልዑል ትጽቢት ይግበረሉ ኣብዚ ጉዳይ እዚ። ነዚ ንምግባር ከኣ እዩ ብቑዓትን ውፉያትን ዝኾኑ መምህራን ከም ዝህልውዎ ክገብር ዝጽዕር ማለት እዩ። ስለዚ ፖሊሲ ምዕባለ ዓቕሚ ሰብ ደረጃ መምህር ኣብ ዝምልከት ኣብ መሰረታዊ ትምህርቲ ወይ ቤዚክ ኤጁኬሽን፣ ቅድመ ትምህርቲ፣ መባእታን ማእከላይን ደረጃ ዝምህሩ መማህራን ከም መበገሲ ብዲፕሎማ ደረጃ ክኸውን ኣለዎ። ኣብ ካልኣይ ደረጃ ኸዓ ብቐዳማይ ዲግሪ ክኸውን ኣለዎ። ኣብ ቴክኒካውን ሞያውን ካልኣይ ደረጃ ብዲግሪ ኮይኑ ግን መምስ ሞይኦም ዝኸይድ ዓቕሚ ናይ ሞያዊ ክእለት ክህልዎም ኣለዎ። መምህር ዝኸውን ከመይ እዩ? ብኸመይ ይምረጽ? ኣብ ዝብል መምህር ዝኸውን ብድልየቱ ተወዳዲሩ ብኣካላውን ቁመናውን ጥዕናን ብናይ ቃልን ናይ ጽሑፍን ፈተናን ብናይ ቤት ትምህርትን ናይ ትምህርቱን ናይ ቤት ትምህርቲ ጠባያቱን ጸብጻብ ካብ ገበን ነጻ ምዃኑ ዘመልክት ወዘተ። እዚ ኩሉ እዚ ኣወዳዲርካ እዩ እቲ መምህር ክኸውን ዝድለ። ምሕደራ መምህር ስልጠንኡ ምስ ወደአ በብደረጅኡ ኣብ ዝምጥኖ ቦታ ደረጃን ክምደብ ኣለዎ። ከምኡ ኸዓ ንጹር መምርሒ ዝመሓደረሉን ግቡእን መሰላቱን ተዛሚዱ ዝኸደሉ ክህሉ ኣለዎ። ከም መመደቢ፣ ቅያር፣ ዕብየት፣ ሕጋጋት ግቡኣቱ ከም ዝፈልጥን ብግብሪ ከም ዝሰርሕን ክግበር ኣለዎ። ተቐባልነትን ስልጠናን ንዕብየት መምህር ኣብ ቦታ ስርሑ ምስ ተመደበ ብቐዳምነት ሓጺር ኣስተምህሮ ወይ መሌላ ምስቲ ከባቢኡ፣ ምስቲ ቤት ትምህርቱ፣ ምስቲ ሕብረተሰብ ሓበሬታ ክረክብ ኣለዎ። ካብ ምኩራት ቅድሚኡ ዝጸንሑ ምኩራት መማህራን ከኣ ናይ ሜንቶሪንግ ኣላሊኻ ክእለቱ ከም ተመክሮ ከም ዝቐስም ክግበር ኣለዎ። እዚ ከይኣክል ከኣ ብቐጻሊ ምስታ ናይታ ቤት ትምህርቲ ኩነታት ዝኸይድ ስልጠናታት ኦን ጆብ ትሬኒንግ ዝበሃል ክወሃብ ኣለዎ። ካብ መሰልጠኒ ማእከል ዝቐሰሞ ፍልጠት ክለሰ ሓሳቡ ስለ ዝኾነ ኣብ ባይታ ዘሎ ኩነታት ብብቕዓት ክገጥሞ ካብ ቤት ትምህርቲ ንኡስ ዞባ፣ ዞባ፣ ብሃገር ሓጺር ስልጠናት ቀጻሊ ሪፍሬሸር ወይ ከኣ ናይ መበራበሪ ብቕዓት ናይ መምህር ቀጻሊ ስልጠና ክወሃቦ ኣለዎ። መምህር ኣብቲ መበገሲ ዝወሰደሉ ደረጃ ጥራሕ ጠጠው ክብል ዘይኮነ ደረጅኡ ዝዓብየሉ ዕድላት ክወሃቦ ብኽነት ንምውሓድ ህላዊኡ ኣብቲ ሞያ ንኽቕጽል ከም ዝሕግዞ ትስፉውን ልዑል ወኒ ዘለዎ መምህር ክኸውን ይድለ ማለት እዩ። ምንጪ መምህር ናይ ሚኒስትሪ ትምህርቲ ኣካዳሚያዊ ትምህርቲ ካብ ተምሃሮ ኣብ ደረጃ መሰረታዊ ትምህርቲ ዘለዉ ክንሪኦም ከለና፣ ኣብቲ ደረጃ መሰረታዊ ትምህርቲ ዘለዉ ክንሪኦም ከለና፣ መሰረታዊ ትምህርቲ ከም ተቐዲመ ዝገለጽክዎ ኣብ ቅድመ ትምህርትን ኣብ መባእታን ኣብ ጁኒየርን እዮም። እዚኦም ተምሃሮና ካብ ኣጠቓላሊ 87.6 ካብ ሚእቲ ኣብዚ ደረጃ እዮም ዘለዉ። መምሃራን ከዓ 83.8 ካብ ሚእቲ ይሕዙ። ኣብዚ መሰረታዊ ትምህርቲ እዩ። እዚኦም ሕጂ ካበይ እዮም ዝፈርዩ? ኩሎም ካብ ኮማዊ ኮሌጅ ትምህርቲ ኣስመራ፣ ካብ TTI ዝፈረዩ እዮም። ካልኦት ኮሌጃት ናይ ትምህርቲ ብጀካ ኮሌጅ ጥዕና ብርዱእ ምኽንያት ብዲፕሎማን ብዲግሪን ንመምህርና ከም ዝምደቡ ይገብራ እየን። መምሃራንን ኣመሓደርቲ ትምህርትን ከዓ ብእን ይፈሪ ማለት እዩ። ብፍላይ ብቋንቋ ኣደ ዝምህሩ እቶም ኣቐዲምና ዝጠቐስናዮም ብዝተፈላለየ ደረጃ ካብ TTI ዝወፁ ኮይኖም፣ እዚ ብፍላይ ኣብ ቋንቋ ኣደ ግን ብብዝሒ ዓይነት እኹላት መማህራን ኣብ ዘይርከበሉ፣ ኣብ ዝተፈላለየ ከባብታት ዳይረክት ቲቸርስ ዝበሃሉ ባዕለን ቆፂረን ወይ ከዓ ብኻልእ እውን ከይሰልጠኑ ዝምደቡለን መማህራን እውን ኣለዋ። ዝኸበርኩምን ዝኸበርክን ሰማዕትና፣ ምስ ዳይሬክተር ምምዕባል ዓቕሚ ሰብ ሚኒስትሪ ትምህርቲ ኣቶ ግርማይ ገብረሂወት ዘካየድናዮ ቃለ መሕትት ቀዳማይ ክፋሉ ኣብዚ ይዛዝም። ንኣብ ዝሓለፈ 31 ናይ ናጽነት ዓመታት ንፖሊሲን ስትራቴጂን ሚኒስትሪ ትምህርቲ ምርኩስ ብምግባር ክሰላሰል ዝጸንሐ ዕማማት ብሓፈሻ ውጽኢቱ ከመይ ይግምገም ንዝብል ሕቶ ዝምልስ ትሕዝቶ ኣብ ካልኣይ ክፋሉ ሒዝና ክንቀርብ ኢና። ክሳብ ሽዑ ሰላም ወሰናይ ምስ ኩልና ይኹን።